ሰላም፣ ኣብ ናይ ሎሚ መደብና ካብ ንሪኦ፣ ወላጅ ሳሚ HIV ኣለካ ተመርመር ኢሉኒ ወዲ ሓራም። እዛ ትርእይዋ ዘለኹም ረሳሕ ሰበይቲ ደቃ ሒዛ ናብ 666 ናይ ግብረ ሰዶምን ሒዛቶም ኢትያቶም ኣላ። ስምዒቶም ከፍስሱ እምበር ንዓይ ክጋብዙ ዶ ደኣ ናብዚ ቲክቶክ ይመጹ ኣለዉ? መወዳኢ ወዳት እኮ እየ ኮይነ ዘለኹ ጋይ። ከምኡ እውን እዚ ብቻ። ክትርእዮ ደሊኺ? እስከ ቪድዮኻ ክፈቶ። እወይ ስዕብ ቀዳሞት ምስዓብናካ ኔርና፣ ከመይ ምተዓወትካ ኔርካ? ካልእ ሓድሽ ፓርት ዘይተውጽእ እስኻ። ሽዑ ትጉስጉሲ ዲኹም ወስኺ? እወኒ ምሳኻ ኮይነ። ቪድዮ ከፊትኩ ትጉስጉሲ? ከናፍርኪ መግቢ እንተኾነኒ ደጋጊም ክስዓምን። ኣቤት ዘፍቅረኩም። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ሰብስክራይበርስ ወይ ቤተሰብ፣ ሎማዓንቲ ብጣዕሚ ደስ ደስ ዝብሉ ቪዲዮታት ኣኻኺረ ሒዘልኩም መፅእ ኣለኹ። ዝተመቸየኩም ነገር ተሃልዩ ላይክ ብምግባር፣ ኮመንት ተሃልዩኩም እውን ኣብ ኮመንት ብምቕማጥ ኢንጌጅ ምግባር ኣይትረስዑ። ኣሕዋተይ፣ ንኸድ ናብ ቪዲዮ፣ ንኸድ ናብ ቪዲዮ። ናይ ሃገር እዩ ፀጉርኹም? ፀጉሪ ናይ ሃገር ናትከ ድዩ? ኖ፣ ፀጉሪ ዳ ፓንከር እንዲ። እዎ፣ እዚ ፀጉርኺ ይኮነ? እታ ናተይ ግንባር እዛ ከመይ እታ? ግንባረይ ዝገርመክን ኩባያ ማይ ዘየልዕል። ጨጉሪ ተሓገር በልካ እዩ። መልክዕ ድዩ ዘገድሰካ ሕጅስ? ጨጉሪ ሃልዩ ሃልስ መልክዕ ድዩ ውስኸለይ ምስሎ? ኖ፣ ከምኡ ድዩ? እ? ከምኡ ድዩ? ከመይ ነ? ጨጉሪ ተልዩነስ መልክዕ ድዩ ውስኸለይ ምስሎ? እንተልዩ ዶ ዋላ እንተዘየልዩ? ኖ፣ እንተሃልዩኒ እምበረይ። ኦ። ሕጂ መልክዕ ክህልወኒ ዲኻ ትደሊ ንስኻ ከዓኒ? ኦ። በቃ እሞ ሁማን ደሓን ኣብ 5 ወርሒ ሓንቲ ሁማን፣ ኣብ 5 ወርሒ ሓንቲ ሁማን ትገዝኣለይ። ንሂብና እሞ ክንገዝኦ፣ እቲ ምግዛእ እኮ ይሸጅና። ኣቲ ቆንዳፍ ዋይ፣ ደውል ወይ ትድውል ተኾይንካ ወይ እንታይ ባምብላ፣ ባምብላ፣ ኣነ እንታይ ቆልዓ ቆጺርክኒ ባምብላ ትሰድለይ ኣለኻ? ባምብላ ንዓልኺ ግዳይ እምበር። ኣብ ቢዚ ትብል ኣለኻ፣ ኦንላይን ተገቲርኪ ክትድውለይ ትኽእሊ፣ ከርእየኪ እየ ደሓን። ጸገይ ኩፍዕ ኢልካ ሓቀይ፣ ጋጉ ዘይትጸርጓ። እወይ ስዕብ ቀዳሞት ምስዓብናካ ኔርና፣ ከመይ ምተዓወትካ ኔርካ? ካልእ ሓድሽ ፓርት ዘይተውጽእ እስኻ። ሽዑ ትጉስጉሲ ዲኹም ወስኺ? እወኒ ምሳኻ ኮይነ። ቪድዮ ከፊትኩ ትጉስጉሲ? ግድን፣ ግድን፣ ግድን። ዋ፣ ኪያ፣ እዞም ኣወዳት ዘለኹም ከ ኣይወርድን እየ። እ? እ? እንታይ ኣይወርድን እየ? ኣብዚ ኣውፃእ የብለው ቪድዮ ስለ ዘይከፍት፣ ኣይከፍቶን የበሎም። ክነግረካ፣ በጃኻ ሓድሽ ፓርቲ ክፈት። ጽቡቕ እሞ ትጋደሊ ዲኺ ደሓር? ኣደይ ማርያም፣ ጽቡቕ ገይረ ክዛረብ እየ። ኤርትራ ንኤርትራውያን ኢልካ፣ እተን ነጥብታት ከኣ በየናት ነጥብታት ኢኻ፣ ላይክ፣ እዚአን፣ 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 እዚአን ነጥብታት ኢና ንሕና ነብለን ገለ ኢልካ፣ ምሽ ሕጂ ንኣብነት ሓሙድ ናይ ባዕሎም፣ ክስታይ ኣለዎም። ኦ። እንታይ ዝበሃል? ናይ ባዕሎም ነጥብታት ሒዞም ምሽ ኣትዮም ኣለዉ። እዚኦም ህግደፍ ከኣ ከምኡ ኣብዚኣ ኢና ይብለዉ። እሳኻ ሓድሽ ፓርቲ ሒዝካ፣ ሓድሽ ሰባት በጃኻ ሜሮን። እዚኣ ተጌርካ ክትዕወት ኢኻ። ዋዕ፣ ትተርስንኒ ኣለኹ እሞ ክንጅምራ ዶ ጋይስ? ሜሮን ሃየ ካብ እንታይ ሓይሽ ገለ ኢልካ መንእሰያት ኣምጺኻ ገለ ርእሲ ሰብ ትሕምም። ሓንቲ ፓርቲ ናይ መወዳእታ፣ ናይ መወዳእታ። ቴሌፎን ተደዊሉ። ዓጽየ፣ ሕጂ ሰምዓ ኣለኻ? ንሰምዓኪ ኣለና። ሕራይ፣ በሊ ጽንሒ። እዚኣ ክንጅምራ ኢና። ንሕጂ እሞ ንኻልኦት ዕድል ክህብ እየ። እዚኣ ክንዘራረበላ ኢና። ንዘራረበላ። ኣነን ንስኽን እዚኣ። በጃኻ፣ እንድሕር ከምኣ ኮሊፎምኺ። ገብረልካ እዩ። ኣይትዛረብ ይብሉኺ ኣለዉ። ሰሚዕኻኒ ሜሮና? ኩሉ ሰብ ንዓኻ ፈሎ ክገብረካ እዩ። ሓዳሽ ፓርቲ። በቃ፣ በቲ ኣጆኺ፣ ህዝቢ እዚኣ ቀንዲ ከዓ ቤን ትመጽእ መሲልካ ነቲ ህዝቢ ዘባእሶ ዘሎ ነጥብታት። እዚኣ ገለ ምኽንያት ምሽ ይብሎ፣ እተን ምኽንያት ኣምፂኦ፣ እቲ ምኽንያት ፈላሊና ዘሎ ሓሳብ ኣምፂኻ ብሓንሳብ ጥርንፍ ኣቢልካ ነዚአን ነጥብታት እዚአን ዝስዕብ፣ ሃይ፣ ኤርትራ ንኤርትራውያን፣ ደለይቲ ፍትሒ፣ ደለይቲ ህዝቦም፣ ደለይቲ ሃገሮም። በቃ፣ እዚኣ ኣጆኺ ክሓስበላ እየ። ጅግና፣ እስኺ። ኣብ ዝሓፀረ፣ ፕሊስ፣ ኣታ ሜሮን በቃ፣ በጃኻ ዝበዝሕ መንእሰያት ኣእቲኻ ገለ መለ፣ እዛ ትኾንካ እታ። ባ ሜሮን ዋላ እታ ዩቲዩብ ጥራሕ ኮንካ፣ ዩቲዩብ ጥራሕ ትጥቀም ዘለካ ንስኻ እንታይ ኣንቲ ወሪድኒ ከማይ ፍጠረልኩም። ዋ ማሽ እንሻኣላ ፍጠረልኩም ከማይ። ዋ። ኖ ኖ፣ ኣነ ኖ ኖ፣ ክትህፍትም ደልየካ ግን ጎኒ ጎኒ ሕርር በሉ፣ ደሓን ንነብስኹም ይግበረልኩም ንሱ። ንሕና ኮነ ሜሮን፣ ጎኒ ጎኒስ እዛ ዝብለካ ዘለኹ ሲ ኣነስ ብቐዳማይ ሕጂ እዚ መን እሞ ዝበሃል ዝወዲ መባእ ሕጂ ኣብታ ናይ ሓሞዳ ኣትዩ እምበር፣ እሱ ሕጂ ሓንቲ ፓርቲ ሒዙ ተትስ ነይሩ ክንደይ ሰብ ምሰዓቦ ነይሩ ትፈልጥ ዲኻ? ሳክት ግን ኣብታ ናይ ክስታይ ኣትዩ። ኦኬ፣ ኣብታ ናይ ሓሞዳ ኣብኣ ከይኣተወ ከሎ ግን ናተይ ፓርቲ ኢሉ ክዛረብ ነይርዎ። ሜርካ በጃኻ ኩሉ ሰብ ክስዕበካ እዩ። ሕራይ ሕራይ ኮይና እሞ ጓል ተኽለ ሕራይ። በጃኻ ሕራይ። ሕራይ። በቃ በል ቻው፣ ሕጂ ክንሪኤካ ኢና ኣብቲ ሓቲ ኮይድና። ጉደኛ ምን አልክ? ኣንታ እዚ ኣምሓርኛ እዚ ምስ ሰብ ከባእሰና እዩ። ጓደኛ ዝብል ኣፍ ነው። እሺ ምን ልስጥህ? ዕምባባ፣ ዕምባባ ደልየ ነበርኩ። አበባ ይሄ ማለትህ ነው? ኖ ኖ፣ ይሄ ምጨኖ ነው። የሚተኮስ ሀበኒ፣ የሚተኮስ ወደ ላይ፣ ወደ ላይ የሚተኮሰው አለ ሐቀይ? ምንድን ነው ወደ ላይ የሚተኮሰው? ብረት ነው እንዴ የፈለግከው? ኦ ኦ ኦ፣ ስደት ኣይኽእለኒ ዝወዲ። ኣንታ ሰው ፖለቲካ ተው፣ ስደተኛ ነው። በቀለ ዓርከይ ተረዳእኒ እንዶ ግዳ፣ ጋሻ መጺኡኒ ኣሎ ጋሻ። ፋንድሻ ነው እንዴ የፈለግከው? ይሄ እወ ንሱ። ዘይሓሰብክዎ ፈሊጠ እየ እንታ። እሺ ስንት ኪሎ ይሁን? እዋ ሕጂ እንዲያ ጸገም መጽያ። ከመይ ገረ ሕጂ ርብዓ ሃበኒ ክብሎ? ጉደኛ፣ እዚ ጓደኛ ክስታይ ይግበሮ። ስምዒቶም ከፍስሱ እምበር ንዓይ ክጋብዙ ዶ ደኣ ናብ ቲክቶክ ይመፁ ኣለዉ። መወዳእ ኣወዳት እኮ እየ ኮይነ ዘለኹ። ጋይስ፣ ቀመፅመፅ ገሽላዕላዕ እንዳበልኩ ኣብዚ ሻምፖ ሒዛ እኮ እያ ኩላ ሪጋ ትሕዝላ ኣብዚ ገዛ። ኣነ ዶ ክሓልፈኒ? ጋይስ፣ ሻምፖ ሒዛ እኮ እያ ትመፅእ ኩላ። ገርመካ እዩ። ዓዲ ሰባት ድኻ ድኻ ትደኺ ድኻ ዲኻ ኣፀራይ ሰትዮም ሓተላ ኣቡኻ። እሱ እኳ ተፈትዮምኻ። ኣንበሳ ኣብ ካልእ ሰዱ ክውድኡ ናባይ ይመፁ። እሲ እኮ ይኸብደኒ በልዕኒ ኣሎ። ድንግልናኺ ኣነ ክወስደኪ ደልየ ኣለኹ። ንዓሞ ኣንበሳ ሑሕ ኣብል ብድሕሪኡ ድንግልና ይኾነ ዋላ ክወልደልካ እየ ማንታ በልዮ። ኣንበሳኻ ዛረብ በልዮ። ስምዕኒ እንዶ ካርማ፣ ጓል ኤሪ ዲኺ ወላ ጓል ትግራይ ኢኺ? ካበይ ኢኺ? ካበይ ኢኺ? ካብ እንዳ ሻዕብያ ዲኺ? ካብ እንዳ ሻዕብያ ዲኺ እንዳ ህወሓት? ካብ ሰንዓፈ። ወይለከ ኣስመራ ኣፍታ። እንዳ ሻዕብያ ሰንዓፈ ዲኺ? ካብ ገፈር ክያዳ። ልክ እንዶ ትወስክስ ጥሕሎ። ጥሕሎ ይመስል፣ እወ፣ ኣይኖ። ናይ ጥሕሎ እዩ። ጽቡቕ ኣምጽኻ ሕጂ። ያ። ጥሕሎ ትኽእልዮ? ትኽእልዮ ዶ? ከመይ ጌርካ ስራሕ? ከመይ ጌርካ ይስራሕ? ስራሕ፣ ስራሕ። ንፈልጦ። ከመይ ጌርካ ስራሕ? ከመይ ጌርካ? ከመይ ጌርካ ጥሕሎ ስራሕ? ዋ፣ ኬድካ ካብ ማርኬት ግዝእ ኣቢልካ ኣብ ጣይታ ግብር ተብሎ ሽዑ ትበልዖ። ሶሪ። ዋ፣ ካብ ማይ ውዕል እዚኣ ከም ስጋ ክትጠብሶ። ካብ ማርኬት ግዝእ ኣቢልካስ ኣብ እንጀራ ትገብሮ ኢላትኒ። ስቕ በሊ። ሰንዓፈ ኢኺ ስቕ በሊ። ዋ፣ ስቕ በሊ። ክብሉ እኮ እየ ሰሚዐ። ካብ ማርኬት ግዛእ ኣቢልካ ጣይታ ጌርካ ኣብኡ ግብሪ ተብሎ። እዎ፣ ትጠብሶ ድርቕ ክብለልካ ጥብስ ጥብስ ኣቢልካ ሽዑ። ትጠብሶ? እዎ፣ ክደርቀልካ። ኣነ ተጋጌ። ኣነ ደረቀኛ ብምሕዳደይ ነይረ ተጋጌ። ኖ፣ ጽቡቕ ኣለኻ፣ ኣይተጋገኻን። ኣነ ተጋጌ። ኖ፣ ኣይተጋገኻን። ንስኺ ተጋግኽና ኣለኺ፣ ጽቡቕ ኣለኻ፣ ኣነ ተጋጌ። ንስኻ ጽቡቕ ኣለኻ። ኣነ ጽቡቕ ኣለኹ? እዋ። እሞ ካብ ማርኬት ግዛእ ኣቢልካስ ኣብ ጣይታ ጽብሒ ተብሎ? ኖ፣ ትጠብሶ መጀመርታ። ጠብሶ? ኣንቲ ይጥበስን እዩ። ስጋ መሲልዋ። ሰብ ከይሰምዓና ኣይጥበስን እዩ። እንታይ ኮይኑ? ዋ፣ ጥሕኒ እኮ እዩ፣ ጥሕኒ ዶ ጥበስ እዩ? እንታይ ጥሕኒ ኸ? ዋይ፣ ተቓጺለ፣ እንታይ ጥሕኒ? ወይ፣ ኡፍ፣ ተቓጺለ። ጥሕኒ እንታይ ኢላትኒ? ያ። ብኸምኡ እንዲ ዳ፣ ብኸምኡ ኢና ዓዲ ንኺድ ኢልና፣ በቃ ረሲዕናዮ። ጥሕኒ እንታይ ኢልክን ወዲኣ እኮ በቃ። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ብልቢ ዝኣመንኩዋን ዘፍቀርኩዋን ጓል ሄዋን ኣብ ኣሽሓት ልበይ ሰባቢራቶ። በቲ ኣሽሓት ዝተሰባበረ ልበይ ገይረ ድማ ነሽሓት ደቂ ኣንስትዮ ከፍቅር ጀሚረ። So don't be sad እንድሕር ብዙሓት ኣፍቂረክን። እንኳዕ መዓልቲ ፍቑራት ኣብጽሓና። እንኳዕ ኣብጽሓና ንዓመታ ዲና ወላ ኣብ ድሕሪ ቁሩብ ግዜ ከም ትርእዩ ዘለኹም ጣጣ መዓንዱ ጸባቢቐ እየ። ናይ መዓልቲ ፍቑራት ኢለ ቀይሕ ክዳን ገዚኤ፣ ጅንስ ገዚኤ፣ ኣይዎ ደቂ ኤረይ፣ ከመይ ኣሎ ፎርማ ገለመለ ዝጎደለ ተሃልዩ ክትነግሩ ትኽእሉ ኢኹም። መዓት እዩ፣ መዓት እዩ ዘሎ። ቆሪረ ከማን፣ ቆሪረ። ቆሪረ። ደቂ ኤረይ፣ ጣጣ ዋጋ የብሉን። እዚ ኸኒ ጠቕላላ እዩ፣ በቃ ሰብኣይ ይርኣዮ እዩ። እንታይ ኢኻ ትዛረብ ዘለኻ ወደደይ መዓር? ዋጋ ነብስኻ እዩ ወደደይ መዓር። ሓቲትካ እዩ ጣጣ መዓንዱ። ንነብሲ ጣጣ መዓንዱ ወደደይ መዓረይ። ወርቃዊ ህይወት እያ። ጣጣ እያ። ከምዚ እናበለ ንማሙቕ ጀዲድ ብጀዲድ ሎማዓንቲ በቃ መዓልቲ ፍቑራት ከረዳእካ ምስ ነብሰይ በቃ ሕጉስ ሕጉስ ጣጣ መዓን ከምዚ ኢለ ትሕጎስ ኣነ ብራዘር ጣጣ ፍሉይ በቃ ሕጉስ ደቂ ኤረይ ዋጋ ነብስኻ ይወደደይ መዓር ከምዚ ድያ ዝኣቱ ኣነ ንዓዲ እንድሕር ከይተኾነ ከምዚ ኢለ ኸይድ ታለኒ ከምዚ ኢለ በቃ እዛ ኢለ ሰራዊተይ ሰላም እብሎ ብስነ ስርዓት ብሕጊ እታለኒ ወደደይ መዓር ጣጣ ገለብስኻ ክብረተይ ትሕተት ኣብዚ ትብልካ ኣይኮነ ክብረተይ ላይክ ብላይክ ምድረ ሰማይ። ብራዘረይ ብራዘረይ ፒስ ቱ ፒስ ቱ ፒስ ቱ። ኣታ እንታይ እዩ ዝሰደድካለይ? ኣታ ሓደ ንፈልጦ ዓርክናስ ፕሮፖዝ ክገብር ኢሉ እንደይ ዝግጅት ተዘጋጅዩ ካብኡ ተንበርኪኹ ተመርዐኒ ይብል ኣሎስ ኣብዚ ኩላይ ቅድሚ ህዝብስ ጫዕ ቢላቶ ጽፍዒት ኸይዳ ባይ ክልተ ኸይዛራ ብራዘረይ ኣነ እንታይ ድለ ኣለኹ ስብኣይ ኮይኑስ ክንብርከኽ የብሉ እዩ። ተንበርኪኻ ካለ ተጸፊዑ ካለ እዚ ክልተ ሞት እዩ ብራዘረይ። ደው ኢልካ ትጽፍዕ ይሕሸካ። ዋይ ኖርማል እዩ በቃ ኖርማል እዩ ብራዘረይ። ካሊእ ክልተ ከምጸልካ እዩ በቃ ኣይጨነቕ። ስብኣይ ኮይኑ ክንብርከኽ የብሉ እዩ። በሽረጥረጥ ኣይተልምዱ ኢልናኩም ኣይትሰምዑ። እንታይ እሞ ከዝኸ ካኸዚ ለከ ትንብርከኽ ኢኻ ኔክስት ታይም። ሓደ ኣይ ቲንክ ንኩሉ ሰብ ኣጋጢሞም ኣለዉ። ቆርበቶም ረጊድ እዩ። ኣብ ዝኸድዎ ሻሂ ሰትዮም በሊዖም ገለ ክኸፍሉ ፍጹም ኣይደልን እዮም። ንስኻ ክትከፍለሎም እዮም ዝደልዩ። ሕሳብ ምስ ተባህለ ኢዶም ኣብ ጅቦም እትዮም 5 ደቂቕ ዕጥይ ምጥይ ምጥይ እዮም ዝብሉ። ወይ ድማ ሽዑ ንሽዑ ክኸዱ ኮነ ኢሎም። ሽዑ ንደሓር ተኸፊሉ ድዩ ገሊሎም ሰርፕራይዝ ዝኾኑ። መታን ንኽትከፍሎ እኮ እዮም ሰምናው ኮይዶም። ግን ኣክት ይገብሩ። You know, I don't know, sometimes በይኖም ምስ ኮኑስ መን ኮኑ ይኸፍለሎም ይኾን? እዞም ቁፅሪ 2 ከዓኒ ስኩፋት እዮም። ኣብ ዝኸድዎ በቃ ኣነ ተዘይከፈልኩ ኢሎም እዮም ዝማጎቱ። በቃ ኣነ እየ ዝኸፍል፣ ኣነ እየ ዝኸፍል። እንድሕር ገዛ ከይዶም ከዓ እኮ ይሓሙ እዮም። ንምንታይ እየ ከፊለ? ንምንታይ እየ ከምዚ ዝኸውን ዘለኹ ኢሎም። እቲ ዘገርም ነገር ከ እዚኦም ክልቲኦም ኣዕሩኽ እዮም። እዚአን ክልቲአን መሓዙት እየን። እዚኣ ኩሉ ግዜ እንዳሓመመት እያ ምስዚኣ ትኸይድ። እዚ ኩሉ ግዜ እንዳሓመመ እዩ ምስዚ ዝኸይድ። እዚ ግን ነዚ ክፈትዎ ማለት እዩ። እዚኣ ግን ነዚኣ ክትፈትዎ ማለት እያ። እቲ ምንታይ ባንካ እያ። ከምዚኦም ዓይነት ሰባት ኣጋጢሞም ይፈልጡ ዶ? ኣብ ኮመንት ሴክሽን እስከ ኣቐምጡለይ። ናብ ካልኦት ከዓ ሸር ግበርዋ። I love you all. Peace and love. ኣነ ካብ ሓንቲ ንእሽተይ ጎደቦ ዓዲ፣ ጎደቦ ሃገረሰብ ካብኡ እየ መፅየ። ሕጂ ፅን ኢልኩም ስምዑ፣ እቲ ስቶሪ ናተይ ፅን ኢልኩም ስምዕዎ ማለት እዩ። ሃገረሰብ ኢኺ፣ ከምዚ ጋል ከተማ ዝመስለኩም ብሕልፊ። ኣነ ጋል ከተማ ኢለ ቀዳማይ ነገር ኣይወፃኹን፣ ትጀንበር ማለት እዩ። ካልኣይ ነገር ከዓ ናተይ ኣነ ዝመፃኽዎ፣ ዝረገፅክዎ፣ ዝነበርክዎ ብጣዕሚ እዩ ዘኹርዓኒ። ዘለኽዎ ሕጂ ኸ ብጣዕሚ እዩ ዘኹርዓኒ ማለት እዩ። ኩሉ ነገር ሰው ኣዋህልሉ። ከምዚ ንስኹም እንታይ ኢኹም ንሰብ ሓሊፍኩም ኢኹም ትጸንሕዎ። እዚ ኸኣ ብዘይፍልጦ እዩ። ከምዚ ንስኹም ክትፈልጡለይ ወይ ከዓ ኣነ ቅንዕቲ ሰብ ምዃነይ ገለገለ ዘይኮነስ ግን ካብ ኣብዚ ሃተውተው ትብሉ ስቶሪ ናተይ ክነግረኩም እየ። ኦኬ፣ ኣነ ካብ ሓንቲ ንእሽተይ ጎደቦ ጋሽ ባርካ፣ ኣብ ጋሽ ባርካ ትርከብ ዕላላ ትበሃል ዓዲ ካብኣ እየ መፅየ። ደቂ ዓዲ እዚኣ ተሊኹም ታብ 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 ግበሩ ማለት እዩ። ሃገረ ሰብ እያ። ጋል 9 ዓመት፣ ጋል 7 ዓመት ገለ ከለኹ ቆምሽትን ሽፎንን ወይ ከዓ ጀዲድ ወይ ከዓ ፀጉረይ እየ ዝቑነን ነይረ ማለት እዩ፣ ናይ ሰበይቲ። ኦኬ፣ ኣብ ቅድሚኡ ናብ ጋሽ ባርካ ምምፃና ኣብ ካልእ ዓዲ ኢና ነርና፣ ኣብ ኣደባዓረ ዝበሃል ዓዲ ኢና ነርና። ኣብኡ ከዓ ኣብ ንእዲ ይድቅስ ነይረ፣ ተፌቶ ይሓቁን ነይረ፣ ልኻይ ስዒዶ ኣይፀዓየን ይኽብክብ ነይረ፣ ጤለ ሓልብ ነይረ ኣብኡ ማለት እዩ። ቅጫ እኮ ደሓን ቅጫ ይፍትን ነይረ ማለት እዩ። ግን ጤለ ሓልብ፣ በቃ ኩሉ እቲ ናብራ ናይ ሃገረሰብ ዝበሃል ከምኡ ዓይነት ናብራ እየ ዝነብር ነይረ ማለት እዩ። ኣብ ላላ ምስ መጻኹ እውን ከምኡ ኣብ ኣድጊ ይሰርር፣ ሩባ ይወርድ፣ ኣብ ኣጣል ይውዕል፣ ግራት ወንጭፍ ይሕሉ፣ ወርቂ ይኣሪ ነይረ። ካልእ እንታይ ኣሎ? ብቻ ኩሉ እቲ ናይ ሃገረሰብ ዝበሃል ብምልኡ ነይረ እየ። ስለዚ ኣነ ጋል ሃገረሰብ እየ። ያ፣ ከነመርዕወኩም ኢና ንዓመታ ይዓኽ። What the fuck? ከመርዕወኪ ንዓኺ። ናብ መን እሞ ተመርዕወኒ ኢኻ ንዓይዳ? ናብ ሸላ ኦፍ። ኦ፣ ነይማ። ወይ ደሞ ነይ፣ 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 ሕጂ ጽቡቕ ኣለኹ ደሓን። ካልእ ሓደ ካዜ ጽቅኒ ኢለ። ኣይከውንን። ኣይከውንን። ንሱ እዩ ምሳኺ ዝኸይድ። ዴፍ። ዋው፣ ወጠም ሳንያ ደሊኽ ለቕጥ ቆልዓ። ኖርማል እዩ። እንታይ እሞ? ኣቲ ስማ እስከ ከሳይ ጃኪ ነምፅኦ ኣለና ሕጂ። ጃኪ? ጃኪ ዝስተ ኸ ከይመስለኪ። ጃኪ ደራፋይ። ናብ ሆላንድ መፅእ ኣሎ፣ ኣብ ጥቓ ዘሎ። ባዕልና ነምፅኦ ኣለና። የላ እስከ መፂኹም። በይንኺ ተምፅኦ ኣለኹ ወላ ኮንትራት ምስ ካልእ ሰብ? ቲኬት ኣነ፣ እቲ ቲኬት ናተይ እዩ። ቲኬት ናትኪ እዩ? ያ፣ ቲኬት ምሳይ ኣሎ። ቲኬት ክትገዝኡ ትደልዩ ብኦንላይን ኦንላይን ማለት እዩ። ኦንላይን ክንደይ ሸጢ ኣለኻ? 45። ጥራይ? ከምኡ ኢሎም ሂቦም። ናይ ሕሱር እዩ። ያ፣ 45። ዋላ ገሪምኒ ጃክ እንዳመፀስ 45። ያ፣ ድሓር ኣነ ዕድመ ፈላለየኹም። ኣይዲ። 18፣ ካብ 18 ንላዕሊ። ወላ 21 ክኾን የብሉን። ኣወዳት ዳ ወይ ኣዕብይ ከነብሎም። ያ፣ ነይ፣ ከመይ እንተልክንሲ፣ ኣነ ንባዕለይ ዝሰርሖ ስለ ዝነበርኩሲ፣ ሰብ መሲሎም ኣትው እዮም። ሰብ መሲሎም ከምዚ ኖርማል መሲሎም ኣትው እዮም። ግን ከምዚ ክብለኩ ከለኹ ሲ ኖርማል ክዛነግዑ ኢሎም ምሽ ይኸዱ። ክልተ ሰለስተ ምስ ሰተዩ በኣ ዛሕ ትብሎም። ናይ ቅድሚ ሕጂ ዝነበሮም ስትረስ ዝመፅእ፣ ገዛ የባላሽዉ፣ ብክንደይ እንታይ ዝበሃል ዘካርዎ ኖርማል ኣይኮነን። ኣብዚ ግዜ እዚ ከማንሲ ሰብ ዘካሪ ስኢኑ ኣሎ። ምናዳ ኣብ ደንሃክ ኢልኪ፣ እዚ ሮተርዳም፣ ቴርብሩክ፣ ኤትሮክት ኢልኪ ገዛ ተሳኢኑ። ከምዚ መርዓ ኣብዚ ቴርብሩክ ክገብር ሰብ ኣይክእልን እዩ። ማርያምን ናይ ሓበሻ ምናዳ። ያ፣ ኤርትራውያን ተሰሚዖም ከመይ ድዮም መርዓ ጥምቀት ዝኣብዩ ዘለዉ? ማራ እዮም ዝስንብዱ ዘለዉ። ያ። ንሕማቕ ሓሲበ ኣይኮንኩን ኣሕዋተይ። ግን እቲ ዘሎ ናትና ማለት እዩ። ሰብ መሲልና ንኣቱ ምስ ኣተና ከዓ ዘሎን ዘየለን ጭንቀት ንገብር። እቲ ገዛ ወይ ነባላሽዎ ወይ ደሞ ከዓኒ እቲ ሰብ ዘምፅኦ ብኸመይ ኣምፅዎ ወይ ብኸመይ ተኻሪዎ ከይፈለጥና ዲን ኡማ ክትብለዎ ከለኻ ተፈፀመ ኸውን ሽዑ። እንታይ ሰብ ኣለ ድያ ኣብቲ ገዛኻ ምሳኻ? መፍትሒ የለ ስኒ ዓለመይ። ቀኒዕና እኮ። ሰሊጥካ ገለ፣ ብድሕሬና መፂኻ ገለ፣ ሰሊጥካ ገለ፣ ቦላታ ኣውፂኻና። ጥቑማት፣ ንስኹምና እንታይ ህይወት ኣለኩም? ትብልኩም ለዘይ ዘይትብሉ ለሓስቲ። ኣነ ንኣመኑ። ኣብ ገዛኻ መፂኣትካ ምሽ? ኣይና። ዝዓርከይ ስኻ ዕድለኛ ኢኻ ብሩር። ዕድለኛ ኢኻ። ዓርከይ፣ ሄለን ድያ ሽማ? ሄለን ድያ ሽማ? ሄለን ኢሎም ጽሑፍ ኣሎ። ማሽ። እሱ ጽቡቕ ዶ ከሎ? እንዲ ጽቡቕ ዶ ይንቀሳቐስ? ዎ፣ ገለ ዓይነት። እንታይ ክትዛረብ ዘለኻ? ሕጉስቲ ኢኻ ትመስሊ ዘለኻ ከማን። እስከ ቅርብ በልኒ፣ ቅርብ እስከ በልኒ። እቲ ገጽ ግዳ እንታይ ዘይረአ? ንዓይ ትፈልጥኒ እንዶ ነርኪ ቅድሚ ሕጂ? ክልተ ሰባት ደራሪበ እየ ዝገብር፣ እንኳዕ ኣይትርኢ። እንታይ ይገብር? ዋ፣ እቲ ስምዕኒ እንዶ፣ ስምዕኒ እንዶ ሄሉ። ክልተ ሓራሙ ኢና ዘለና ኣብዚ ገዛ። ወለ፣ ንክልቴኽን ደሪብክን? ይገርመካ። ዋይ፣ ሄለንስ ደፋር ኢኺ። እስኺ ዲኺ እታ ሄለን? ኣነ ደናይት ይበሃል። ኦ፣ ትፈልጥኒ ኢኺ ማለት እዩ። ጽቡቕ፣ ጽቡቕ ሌላ። ዝገርመካ ከምዚ ዓይነት ብደ ዝጅምር ስም ክሰምዕ ኣይደልን እየ ብዘይካ ስመይ። ብዘይካ ስመይ ሲ ዋላ ዳንኤል ይኹን ሲ ብደ ዝጅምር ስም ክሰምዕ ኣይደልን እየ። እቶም ኣብ ኤርትራ ዘለዉ ተዋሳእቲ ገለመለ ገለመለ ተዋስኦም ኣብ ኤርትራ ድዮም ዘርእይዎስ ኣብ ዩቱብ? እስኪ ንገሩኒ። ኣብ ዩቱብ ዶ የርእይዎ ኣብ ኤርትራ ሲኔማታት? መልሱ። ኣብ ዩቱብ። ተስፋና ተስፋኦም ኣባና እዩ። እንታይ ደኣ ኮይኖም ደኣ ሓፍሓፍ ይብሉ እንተኢልኩምኒ፣ ንሰብ እንዳተጠቐምካሉ ከለኻ ከም ዓንዴል ትወግአሉ ግዜ ኣሎ። ኣነ ዝገርመኒ ነገር ኣለ፣ መንግስቲ ንድግፍ ኢና ከምዚ ኢና ኢሎም ተዋስኡ ይዋስኡ። ያው ናትና ሕምቀት እንታይ ምዃኑ ትፈልጡ? ንኸምዚኦም ዝመሰሉ ብኸብዶም እንተዘይቀፂዕካዮም ኣይርድኦምን። እግዚኣብሄር እውን እኮ ንሕና ምስ በደልናዮ እንታይ ከም ዘምፅእ ትፈልጡ ዶ? መከራ፣ ጥሜት፣ ህልቂት፣ ዕልቕልቕ ናይ ማይ፣ ድርቀት፣ ስደት ዘምፀልና እኮ እግዚኣብሄር ብኽፍኣትና እዩ። ነዞም ከምዚ ዝመሰሉ ሰባት መንግስቲ ይድግፉ እንተኾይኖም ፊልሞም ክትርእይዎ እውን ኣይግባእን እዩ። ዋላ ሓንቲ እውን ክትመሃሩ ኣይትኽእሉን። ንቑልቁል ኣፋ ከምዚኣ ተጌርኩማ ሰልዲ ይወስድ። ኣነ ርግፀኛ እየ። ላይክ ላይክ ዝብል ዝነበረ ዲስላይክ ንታሕቲ ከምዚ ዝብል ዘሎ እንተፀቒጥኩሞ ሰልዲ ዝበሃል ኣይግበርን። ሰላምኩም ትረኽቡ። ሓቅኻ ይዛረቡ፣ ንቕንዕናኻ ይመፅእ። እንድሕር ፀጊሙ ሰብ መትሓዚ እዩ። በቲ ገንዘብካ ንስኻ ዝበልካዮ እዩ ዝበልዕ፣ በቲ ኸዓ ንዓኻ ከዋርድ እዩ ዝውዕል። እዚ ኢሎሞ። ሓዳር ከዓ ከይጎራሕካ ቲፎ ክትኣትዎ ኣለካ ጆዳ ዓይነይ። ከይጎራሕካ? ከይጎራሕካ ገለ፣ እወ፣ ግርህ ኢልካ ትኣትዎ፣ ኣምላኽ ግርህነትካ እዩ ዝርእየልካ። እመና ሓደ ይብለኩም፣ ቀዳማይ ሓደ ከምኡ ኢልኒ። ሓዳር ሲ ገሪህካ ክትኣትው እንከለኻ እዩ ዝበለፀ ገለ ገለ ኢልኒ። ኣለና እንዶ ባዕልና ባዕለይ ዘይምብለልካ ተገሪሀ ድቕድቕ ኢለያ። እዚኣ መንግስቲ እታ ዓንዲ ዝበልካ ግን ኣይተረደትኒ። ከምዚ ግፍዕ ኣይ፣ ኣይ፣ ኣይተረደትንን። እንታይ እያ ግፍዕ? ኣነ ብእውነት ትግርኛይ ክኸፍእ መዓት እዩ። ካብ ቀደም ኣትሒዞም ኣብ ክላስ በላኹም ፃወቱለይ ነይሮም። ኖ፣ ኣይደግማን። ኣነ እወ፣ ኣነ ክምስክር እየ። ወሳኒ ሶማሊ ኢለ። ንስኻ ከዓ ትምስክር። ካብ ሶማሊ መፂና ክንምስክር ኢና። እዚ ሕዋስ ገለ ኣለዎ፣ ክንብል ኢና። ኣለኹ። ኣይዳልወካን ይቆጨካ። ወሳኒ ቀዲሕካና ዲኻ እዚኣ? ጽናሕ እባ እሞ ጸቢቕና ከለና፣ ጠጠው ኢልና ከለና ገለ ቅድሓና፣ በጃኻ። ከይፍ መዓንዶ። በጃኻ፣ ኣነ ወላ ኣድጊ እንዳኾብኮብኩ ቅድሓኒ፣ በቃ፣ ደስ ክብለኒ። ጽቡቕ ከለኹ ቅድሓኒ ንዓይ፣ በጃኻ። ጽቡቕ ኣሎ፣ ሕማቕ ኣሎስ። ንዓዮ ጽቡቕ ኣሎ፣ ሕማቕ ኣሎ፣ ክንፍምስ ደሊና፣ ደኺና ኢና ዘለና። ክንፍምስ ደሊና፣ ክንዓቢ ደሊና፣ ቅድሓና፣ በጃኻ። ወሳኒ፣ ወስነሊ ሕጂ፣ ወስነሊ። ወሳኒ፣ ቅዳሕ ሕጂ፣ ቅዳሕ። እስክርሻ ብረም። እስክርሻ ብረም። ጽቡቅ ጌርካ፣ ጽቡቅ ጌርካ። እዚኣ ናይ ጌንግ። እወ፣ እዚኣ ኻ ናይ ኣርዓዶም ኣድግና ኻ ከምዚኣ ትገብር ነይሩ። ናይ ኣርዓዶም ኣድግና እዚኣ ኻ። እዚኣ ኻ ናይ እንጦለ ጤለይ። ኣርዓዶም? ኦ፣ እዚ ኻ ናይ ጎረቤትና ናብ ሃገረ ዝጌር ዝነበረ ኣድግና ሰለስተ እግሩ እዩ ዘውፀን። ፓሳጆ ንማይ ሑፃ፣ በለዛ፣ ገለ ፓሳጆ ተምሃሮ ከለኻ ከድካ ዶ ኣርኪብካ ዶ? ኩሉ፣ ኩሉ። ክሳዕ መሳዋ ጉርጉሱ። እሱስ ናይ ሃይድራጃ ኣይተሓሱ። ፓሳጆ ተምሃራይ ኣብቲ ተተዋፂኡ ከይድ ናይ ቤት ትምህርቲ ካብ ቦ ግሩፕ ኣውቶቡስ ገይሮም፣ ግሩፕ ንኸይድ ነይርና። ቁሩብ፣ ቁሩብ። መኪና ዝኸይድ፣ ገለ ዝኸይድ፣ እሱ ካልእ እዩ። ከምኡ ትገብር ነይርካ ትኸውን። ቁሩብ፣ ቁሩብ ስሳ ኣላታ ትውስኽ እንዲኺ። ራስ ተሰማ ዓርከይ፣ ምስ ክብሪ ማለት እየ። ማለት ንፀርፊ ተሓጒስካ ክትቅበሎ ትዕድልቲ። ናህና ግን ጫር፣ ጫር፣ ጫር ኢልካ መሊስካ ሪስፖንድ ፋቻ፣ ፋቻ። ዲፈረንሲያለ? ፋቻ ዲፈረንሲያለ እኮ እዩ ዝፈላለ። ዲፈረንሲያለ መዓኮሪ፣ ፋቻ ከዓ ነቤላ ዲፈረንሲያለ? ትላመድ ኢኻ ዘለኻ፣ ኣብ ጣልያን ዝፅናሓልካ። Caro mio, so parlare italiano come un italiano. ኣዚኑሎ ኢኻ ናይ ጣልያን። ኣዚኑሎ ትሕግራ። ኣዚኑሎ ተባሂልካ። ምፍታንካ ደሓን። ደሓን ወደይ፣ እንታይ ካ ኢድካ ደይ ምሃብካ ፅቡቅ እዩ። ፀማም፣ እንታይ ኮንካ ኢኻ ኢድካ ክትህብ? እሞ ውስንቲ፣ ማይ ቤስት ካሜራማን። ይብለኝ ክሊፕ። እወ፣ እስከ ቅርብ በላ፣ ተቀራረባ፣ ፍሽኽ በላ፣ ፍሽኽ በላ። ጉርዲ መዘከርታ ክንወስድ ኢና። ወሳኒ ምረፅ፣ ካብዘን ክልቲአን እዚአን ሓንቲ ከምፃልከ። መፂኦም እዚኦም። ንባዕልኻ እንዳደለኻ ከምኡ ትብል። ዋ፣ ንዕባይ ጣዓበሲ ጓል እምባ፣ መን ኢኻ ደዊልካ ኣላ ዘለኻ ሞባይልካ ዝሰብር? ኣታ ሓሳብ በሎ ሓሳብ። ዋ፣ ተኸፈቲ ጓል እምባ ሓፍተይ፣ ተኸፈቲ። ተኸፈቲ። ሓሳድ እዩ ሓሳድ። ዋይ፣ ኣቲ እዛ ገዛ እዚኣ ደኣ ኣበይ ተሓቢኣትና ነይራ? ኣይገርመካን። እዚኣ እኮ ናተይ ትዊን እያ ከዓ፣ ፈሊጥካ ዲኻ? ትዊን እያ። እንታይ ማለት እዩ? መታወየናይ ማለት ክዲ? ኣርእየና እስከ፣ ኣርእየና እስከ። ደሊኺ ክትርእዮ ደሊኺ? እስከ ቪድዮኻ ክፈቶ። ጽንሕ፣ ቪድዮ ተኸፊቱ እንዲ ዘሎ። I mean, like, ገልብጦ፣ ገልብጦ ክብለካ እየ ደልየ። ወደይ፣ ንስኻ ስላ ወደይ። ኣንታ ኣምላኽ ይተዓረቐኒ እንደ ኢልካ ጸሎት ግበር፣ ተዓረቐኒ። ተዓረቐኒ። ስዲ፣ ስዲ፣ ስዲ። ኣነ ይብለካ ኣለኹ፣ ኣነ ዝበልኩኻ ማለት እዩ። ኣነ ዝበልኩኻ ቪድዮኻ ገልብጦ፣ ኣነ ዝኾነ ቦታ ከርእየካ፣ ኣነ ኣበይ ከም ዘለኹ። ሃየ። ኣያን፣ ኣያን፣ ኣያን ንጽናሕ ከርእየካ። እንታይ ደኣ ኣለኹ፣ እንታይ ደኣ ኣለኹ ክፍልኽ ዝብል ደኣ። እዛ ትርእይዋ ዘለኹም ረሳሕ ሰበይቲ ደቃ ሒዛ ናብ 666 ናብ ግብረ ሰዶምን ሒዛቶም ኢትያቶም ኣላ። ትፈልጥዋ ሰብ ደቃ ዋላ ንሳ ባዕላ ትፍለጥ፣ ደቃ ግን ተሓበርዋ። ወላጅ ሳሚ HIV ኣለካ ተመርመር ኢልኒ ወዲ ሓራም። ኣታ መን እዩ? ሳሚ እቲ ቆልዓ እቲ ኣታ እየ። ኣታ ከላ፣ ኣታ ዴቫ ዓርኪ ክሕቅካ ንሱ ሕሙም እዩ፣ ጥዕና የብሉን። ወዲ ሓራም፣ ወላዲተይ ክለኻኽሞ። ወላዲተይ ጌጋ ኢኹም ይበሃልኒ ግን ክለኻኽሞ እየ ኣነ። ዴቫ ዓርኪ ሕሙም እዩ፣ ጥዕና የብሉን መስለኒ። ዋይ ሸጋድ፣ ከም ዘይኮነ ኣነ ብሩን። ይሰደላ ኣሎ፣ እንታይ ትብለኒ? እስከ፣ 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 ስማዕ እስከ። ወላዲተይ ሳሚ ከጥፋእከ። ኣይ፣ ኣቤልካ HIV እንዲ ሒዝካ ዘሎ ስኻ ደኣ ቆልዓ እንዲኻ፣ ክላ። ኣታ ወዲ ሓራም፣ ወላዲተይ ከጥፋእከ ኣነ። ጨጉርኻ ቁረጾ ባ፣ በጃኻ፣ ጨጉርኻ ቁረጾ ባ። ኣታ እንታይ ኮንካ ሳሚ? ምስኪና፣ ዶኖ፣ ዶኖ ነይረካ፣ ዶኖ ነይረካ። ስማዓኒ። ኣታ ስማዕ፣ ሳሚ፣ ገዛ ይብልካ፣ ገለ ይብልካ፣ ሲልካ ኣብኡ ተደርቢኻ፣ ጋዕጋዕ ረሳሕ። ስማዓኒ፣ ሓንቲ ኩርሲ ኣላትካ። ሳሎን ይብልካ፣ ገለ ይብልካ። ጋዕጋዕ ረሳሕ። ስማዕ። ደሬካኸ? ደሬካ ኣይትበል። ንስኻ HIV ሒዝካ ኣሎ። ንስኻ እታ ኣብ ዝበሃል ቆልዓ HIV ሒዝካ ኣሎ። ጋዕጋዕ ረሳሕ። ንመን ድያ ዘርሳ? ጋዕጋዕ፣ ምሳኻ ወላኒ። ኣበይ ኣለኻ ሳሚ? ሳሚ፣ ኣይንዶ፣ ኣበይ ኣለኻ? ኣበይ ኣለኻ? ጋዕጋዕ። ንስኻ ነርካ እዛ ዶኑ ኣብ ጀርመን ክልተ ቆልዑ ኣለዋ። ጋዕጋዕ። ንዓኻ፣ ንራእይ፣ ሃዲሙ ኸይዱ፣ ራእይዎ ጋይስ። ኣብ ቀረባ ኣሎ። ኣሲልካ ሬሳ ድሙ። ኣብ ቀረባ ኣሎ ክብለኩም። ግን ጋዕጋዕ፣ ለማኒ። ናይ ሎማዓንቲ መደባትና እዚአን ይመስላ ነይረን። ላይክ ለይገበርኩም ሰባት ላይክ ግበሩ። እስካብ ቀጻሊ ቪድዮ ንራኸብ። ሰናይ ይኹነለይ። ይፈትየኩም።